ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ኣብ ታሪኽ ሎም ዓመት መበል 77 ግዜኡ ዝተኻየደ ሮንደ ቫን ሊምበርግ ኣባል ኢንተርማርሸ ቢንያም ግርማይ ክዕወተሉ ብቐዳምነት ከም ሕጹይ ዝቐረበሉ ውድድር እዩ። ኣብዚ ውድድር እቲ እንኮ ስሙይ ተቐዳዳማይ ኮይኑ ዝቐረበ ቢንያም ግርማይ እዩ። ሓላፊ ብቕዓት ኢንተርማርሸ ኣይከ ቪዝበክ ቅድሚ ምጅማር ናይዚ ውድድር ንቢንያም ግርማይ ናብዚ ውድድር ዝለኣኹሉ ቀንዲ ምኽንያት ፋልማይ ናይ መድረኽ ዓወት ኣመዝጊቡ ቅድሚ ምጅማራት ናይ ግራንድ ቱር ውድድራት ርእሰ ተኣማንነቱ ምምላስ ምዃኑ ገሊጹ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 178.6 ኪሎ ሜተር ድሕሪ ምሽፋን እዮም ኣብ መዛዘሚ ሕንጻጽ ክበጽሑ። ኣብዚ ውድድር 131 ካብ ኤውሮጳ፣ ክልተ ካብ ደቡብ ኣሜሪካ፣ ሓደ ካብ ሰሜን ኣሜሪካ፣ ኣርባዕተ ካብ ኣውስትራልያ፣ ቢንያም ግርማይ ድማ እቲ እንኮ ንኣፍሪቃ ዝወከለ ተቐዳዳማይ እዩ። ኣብዚ ውድድር ንምስታፍ ቀሪቦም ካብ ዘለዉ 139 ተቐዳደምቲ ንቢንያም ግርማይ ሓዊስካ እቶም 18 ኣብ ፓሪስ ሮቤክ ተሳቲፎም ዝመጹ እዮም። ብዘይካዚ 79 ተቐዳደምቲ ንፈለማ ግዜኦም ኣብዚ ውድድር ዝሳተፉ ዘለዉ ተቐዳደምቲ እዮም። ኣብዚ ውድድር ካብ ዝርከቡ ተቐዳደምቲ ኣብዚ ናይ ውድድር ዓመት ዝበዝሐ ናይ መድረኽ ዓወት ሒዙ ዝኣተወ ኢጣልያዊ ማቲዮ ማስቸቲ እዩ። እዚ ኣባል ኩዊሰር 6.5 ዝኾነ ተቐዳዳማይ ኣብዚ ናይ ውድድር ዓመት ኣርባዕተ ናይ መድረኽ ዓወታት ሰኒዱ ኣሎ። ኣብ ታሪኽ እዚ ውድድር ካብ ሰለስተ ሃገራት ዝመጹ ተቐዳደምቲ ጥራዮም ተዓዊቶምሉ። ቤልጂማውያን 63 ግዜ፣ ሆላንዳውያን ሸሞንተ ግዜ፣ ሮማናውያን ድማ ሓደ ግዜ ተዓዊቶምሉ። ኣብ 13 ኪሎ ሜተር ድሕሪ ምጅማር ውድድር ኣብ ዓባይ ጉጅለ ብዝተወሰኑ ተቐዳደምቲ ናይ ምምላቕ ፈተነታት ተኻይዱ እኳ እንተነበረ ዕዉት ግን ኣይነበረን። ኣብ 26 ኪሎ ሜተር ኣብ ቅድሚት ቀዳመይቲ ጉጅለ ተመስሪታ። እዛ ጉጅለ ንሽዱሽተ ተቐዳደምቲ ኢጣልያዊ ፊሊፖ ሪዶልፎ፣ ቸክ ሪፓብሊካዊ ኣዳም ቱፕሊክ፣ ቤልጂማዊ ጆናታን ቨርቨነ፣ ዴንማርካዊ ስቲያን ሮዘንላንድ፣ ሆላንዳውያን ብራም ዲሰልን ሚሸል ቫን ቪሌትን እዮም። ኣብ 35 ኪሎ ሜተር እዛ ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 2 ካልኢትን ናይ ግዜ ጋጋ ኣንጺፋትላ። ኣባል ቀዳመይቲ ጉጅለ ቸክ ሪፓብሊካዊ ኣዳም ቱፕሊክ ኣቐዲሙ ኣብዚ ውድድር ኣርባዕተ ግዜ ተሳቲፉ ዝነበረ እዩ። ከምቲ ኣቐዲምና ዝገለጽናዮ ኣባል ኢንተርማርሸ ቢንያም ግርማይ ኣብዛ ዓመት እታ ዝበለጸት ናይ መድረኽ ዓወት ከመዝግበላ ዝኽእል ውድድር እዚኣ እያ። ናይ መወዳእታ ናይ መድረኽ ዓወት ቢንያም ግርማይ ቅድሚ 279 መዓልታት ኣብ መበል 12 መድረኽ ዙር ፈረንሳ እዩ። ቢንያም ኣብ ደረጃ ፕሮፌሽናል ምጽዋት ካብ ዝጅምር ካብ 2019 ንደሓር ናይ መድረኽ ዓወት ከየመዝገበላ ዝሓለፈት ዓመት የላን። ኣብ 2019 ክልተ፣ ኣብ 2020 ክልተ፣ ኣብ 2021 ሓደ፣ ኣብ 2022 ኣርባዕተ፣ ኣብ 2023 ክልተ፣ ዝሓለፈ ዓመት ድማ ሓሙሽተ ናይ መድረኽ ዓወታት ሰኒዱ። ናብዚ ውድድር ኣትዮም ካብ ዘለዉ 139 ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ሒዙ ናብዚ ውድድር ኣትዩ ዘሎ እቲ ሓደ እዋን ኣብ ብሉጽ ቁመና ዝነበረ ኢጣልያዊ ኤልያ ቪቪያኒ እዩ። ቪቪያኒ ብ89 ዓወታት ኣብ ቅድሚት ክስራዕ እንከሎ፣ ቢንያም ግርማይ ድማ ብ16 ዓወታት ይኽተሎ። ኣብ 102 ኪሎ ሜተር ኢንተርማርሸ መሪሕነት ዓባይ ጉጅለ ኣብ ዝተረከበትሉ፣ ቀዳመይቲ ጉጅለ ካብ ዓባይ ጉጅለ ብናይ 2 ደቂቕን 30 ካልኢትን ናይ ግዜ ጋግ ተፈልያ ነይራ። ኣብ 111 ኪሎ ሜተር ሓደ ኣባል ኢንተርማርሸ ዝነበራ ኣርባዕተ ዝኣባላታ ጉጅለ ካብ ዓባይ ጉጅለ ተፈልያ ካልኣይቲ ጉጅለ መስሪታ። እዛ ጉጅለ ንኣባል ሊድል ትሬክ ሽወደናዊ ያቆብ ሶደርክቪስት፣ ኣባል ኢንተርማርሸ ቪክቶር ሃነስ፣ ኣባል ኣልፔሲን ቲሞ ክሊችን ኣባል ዩኒቤት ዴንማርካዊ ኣንድሪያስ ስቶክቦርን ዝሓዘት ነይራ። ኣይጸንሐትን ግን ናብታ ዝነበረታ ዓባይ ጉጅለ ተመሊሳ። ኣብ 127 ኪሎ ሜተር 11 ዝኣባላታ ጉጅለ ካብ ዓባይ ጉጅለ ተፈንጭላ ንቕድሚት ገስጊሳ። ቢንያም ግርማይ ኣብዛ ጉጅለ ብዘይምንባሩ ነዛ ጉጅለ ንኸልግብ እዩ ባዕሉ ንቕድሚት ወጺኡ። ቢንያም እታ ጉጅለ ጌና ከይተወሃሃደት እንከላ ድማ ንዓባይ ጉጅለ ወጢጡ ምስዛ ጉጅለ ኣልጊብዋ። ኣብዚ ርሕቀት ኣባል ቀዳመይቲ ጉጅለ ዝነበረ ሆላንዳዊ ሚሸል ቫን ቭለይትን ብዘይተፈልጠ ምኽንያት ውድድሩ ኣቋሪጹ። ኣብ 140 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 41 ካልኢታት ወሪዱ። ኣብ 146 ኪሎ ሜተር ክልተ ኣባላት ኣልፒስቲን ጀርመናዊ ሄንሪ ኡህሊግን ቤልጂማዊ ጆናስ ሪካኤትን ካብ ዓባይ ጉጅለ ስካቶ ገይሮም ካልኣይቲ ጉጅለ መስሪቶም። ኣይጸንሐን ሪካኤት ክተርፍ እንከሎ ሄንሪ ኡህሊግ ግን ንቐዳመይቲ ጉጅለ ንኽሕወሳ ኣብ ሓያል ስራሕ ተጸሚዱ። ጸወታ ንኽዛዘም 26 ኪሎ ሜተር ምስ ተረፎ፣ በይኑ ካልኣይቲ ጉጅለ መስሪቱ ዝነበረ ኡህሊንግ በታ ብኢንተርማርሽ ትቕለስ ዝነበረት ዓባይ ጉጅለ ተጎቢጡ። ጸወታ ንኽዛዘም 18 ኪሎ ሜተር ምስ ተረፎ፣ ንቸክ ሪፓብሊካዊ ኣዳም ቱፕሊክ፣ ንቤልጅማዊ ጆናታን ቨርቨነን ዴንማርካዊ ስቲያን ሮዘንላንድን ዝሓዘት ቀዳመይቲ ጉጅለ፣ ንዓባይ ጉጅለ ናይ 22 ካልኢታት ናይ ግዜ ጋጋ ኣንጺፋትላ። ጸወታ ንኽዛዘም 17 ኪሎ ሜተር ምስ ተረፎ፣ ሆላንዳዊ ኣባል ኣልፔሲን ቲቦር ዴል ግሮሶ በርቃዊ መጥቃዕቲ ኣብ ዝፈነወሉ ኣብ ቅድሚት ዝወዓለት ቀዳመይቲ ጉጅለ፣ ምሉእ ብምሉእ ኣብ ትሕቲ ቀይዲ ዓባይ ጉጅለ ኣትያ። ጸወታ ንኽዛዘም 14 ኪሎ ሜተር ምስ ተረፎ፣ ቲቦር ዴል ግሮሶ ንዓባይ ጉጅለ ናይ ሓሙሽተ ካልኢታት ናይ ግዜ ጋጋ ኣንጺፍላ። ጸወታ ንኽዛዘም 11 ኪሎ ሜተር ምስ ተረፎ፣ ኣባል ኢንተርማርሼ ኤርትራዊ ቢንያም ግርማይ፣ ኣባል ካጃ ሩራል ኡራጋያዊ ቶማስ ሲልቫን ኣባል ኣልፔሲን ጆናስ ሬካኤርቶን ካብ ዓባይ ጉጅለ መሊቖም። ኣይጸንሑን ድማ ኣብ ቅድሚት በይኑ ንዝነበረ ቲቦር ዴል ግሮሶ ተሓዊሶሞ። ጸወታ ንኽዛዘም 10 ኪሎ ሜተር ምስ ተረፎ፣ ቤልጅማዊ ጂያን መርቻን ነዛ ጉጅለ ተሓዊስዋ። እዛ ብቢንያም ግርማይ ትቕለስ ዝነበረት ሓሙሽተ ዝኣባላታ ጉጅለ ጸወታ ንኽዛዘም 8 ኪሎ ሜተር ምስ ተረፎ፣ ምስ ዓባይ ጉጅለ ናይ ሓሙሽተ ካልኢታት ናይ ግዜ ጋግ ጥራይ እዩ ነይርዋ። እዛ ጉጅለ ነዊሕ ከይሰጎመት ጸወታ ንኽዛዘም 6.3 ኪሎ ሜተር ምስ ተረፎ ብዓባይ ጉጅለ ተጎቢጣ። ጸወታ ንኽዛዘም 5.7 ኪሎ ሜተር ምስ ተረፎ፣ ቤልጅማዊ ጃኒ መርቻንድ ዳግማይ ናይ ምምላቕ ፈተነታት ኣካይዱ እኳ እንተነበረ ክሰልጦ ግን ኣይከኣለን። ጸወታ ንኽዛዘም 1.3 ኪሎ ሜተር ምስ ተረፎ፣ ቢንያም ግርማይ ኣብ ቅድሚት ዓባይ ጉጅለ ብምዃን ንናይ መወዳእታ 1 ኪሎ ሜተር ኣትይዋ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር፣ ቤልጅማዊ ኣባል ኮፊድስ ሚላን ፍረቲን ንውድድሩ ብ3 ሰዓትን 57 ደቂቕን 50 ካልኢትን ብምዝዛም ዕዉት ናይ ሓደ መዓልቲ ውድድር ሮንደ ቫን ሊምበርግ ብምዃን 125 ናይ UCI ነጥቢ ወሲዱ። ኣባል ኣልፔሲን ቤልጅማዊ ሳይሞን ዴ ሃሪስ፣ ኣባል ሎቶ ቤልጅማዊ ሚላን መንተንን ድማ ብቐደም ተኸተል ካልኣይን ሳልሳይን ተርታ ሒዞም ሕንጻት ብምርጋጽ 85 ከምኡውን 70 ናይ UCI ነጥቢ ወሲዶም። ኣብዚ ውድድር ተጸሚዱ ዝወዓለ ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት ናይዛ ውድድር ግዜ ከይከሰረ መበል 17 ተርታ ሒዙ ሰለስተ ናይ UCI ነጥቢ ወሲዱ። ዝቕጽል ውድድር ቢንያም ግርማይ ዓርቢ 18 ሚያዝያ ኣብቲ ቤልጅማዊ ሬሜኮ ኤቨኖፐል ድሕሪ ማህረምቱ ንፈለማ ግዜ ውድድሩ ዘካይደሉ ኣብ ቤልጅም ዝካየድ ንሓደ መዓልቲ ውድድር ዴ ብራምባትሴ ፒጀሊ ክኸውን። ኣብ ታሪኹ ሎም ዓመት ሻውዓይ ግዜኡ ኣብ ምክያድ ዝርከብ ኤል ጂሮ ዴ ኣብሩዞ ረቡዕ 16 ሚያዝያ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 138 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ ውድድር ድማ ኣጥቂዑ ዝኸደ ኣባል ዩናይትድ ኣረብያን ኤሚሬትስ ፖርቹጋላዊ ኢቮ ኦሊቬራ ንውድድሩ ብ3 ሰዓትን 21 ደቂቕን 19 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ዓባይ ጉጅለ ብኣርባዕተ ካልኢታት ድሒራ ኣብ ዘካየደቶ ቅጽበታዊ ውድድር ኢጣልያዊ ኣባል ባርዲያኒ ፊሊፖ ፊዮረሊ ንዓባይ ጉጅለ ስዒሩ ካልኣይ ተርታ ሒዙ ሕንጻጽ ረጊጹ። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ናሆም ዘርኣይ ዓዲ ሙሳ ካብ ዕዉት መድረኽ ብኣርባዕተ ካልኢታት ድሒሩ ሻሙናይ ተርታ ብምሓዝ ምስ ቀዳሞት 10 ውድድሩ ዛዚሙ። በዚ መሰረት ኢጣልያዊ ፊሊፖ ፊዮረሊ ብ6 ሰዓትን 55 ደቂቕን 21 ካልኢትን መሪሕነት ተረኪቡ። ናሆም ዘርኣይ ብ26 ካልኢታት ድሒሩ 10 ደረጃ ኣማሓይሹ መበል 17 ተርታ ተሰሪዑ ኣሎ። ብነጥቢ ፊሊፖ ፊዮረሊ ብ20 ነጥቢ ቀዳማይ ኮይኑ ክመርሕ እንከሎ፣ ናሆም ዘርኣይ ዓዲ ሙሳ ብሰለስተ ነጥቢ መበል 12 ተርታ ተሰሪዑ ኣሎ። ጀርመናዊ ኣባል ቱዶር ማርኮ በርነር ብሉጽ መንእሰይ ናይዚ ውድድር ኮይኑ ክመርሕ እንከሎ፣ ናሆም ዘርኣይ ድማ ብ18 ካልኢታት ድሒሩ ታሽዓይ ተርታ ሒዙ ኣሎ። ብጋንታ ባርዲያኒ ቀዳመይቲ ኮይና ክትመርሕ እንከላ፣ ናይ ናሆም ዘርኣይ ጋንታ ጃፓናዊት JCL ኡኪዮ ድማ ብሰለስተ ካልኢታት ድሒራ ካልኣይ ተርታ ሒዛ ኣላ። ኤል ጂሮ ዲ ኣብሪዚዮ ሓሙስ 17 ሚያዝያ ብሳልሳይ መድረኹ ኣብ ዝቕጽለሉ፣ ተቐዳደምቲ 160 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ሓሙሽተ ኤርትራውያን ትስፉዋት ተቐዳደምቲ ንዝለዓለ ስልጠና ናብ ጨንፈር መሰልጠኒ ማእከል UCI ፈረንሳ ተጸንቢሮም። ኣብዚ ብፍሉይ ንዕቤት ተቐዳደምቲ ዝወሃብ ስልጠና ዕድል ረኺቦም ፈረንሳ ኣትዮም ዘለዉ ኤርትራውያን ተቐዳደምቲ፣ ሻምፒዮን ኤርትራ 2023 ዓወት ኣማን፣ ሻምፒዮን ኣፍሪቃ ናይ ጽርግያን ናይ ግዜን ውድድር ጁንየር ኬቨን ተኽለማርያም፣ ተዓዋቲ ነሓስ መዳልያ ትሕቲ 23 ዓመት ሻምፒዮን ኤርትራ 2024 ያፌት ሙልጌታ፣ ተዓዋቲት ወርቂ መዳልያ ኣብ ሻምፒዮን ኣፍሪቃ ጁንየር ናይ ግዜ ውድድር በቲኤል ኤፍሬም፣ ተዓዋቲ ተዓዋቲት ነሓስ መዳልያ ኣብ ሻምፒዮን ኣፍሪቃ ናይ ጽርግያ ውድድር ጁኒየር ኤልዳና በረኸት ኮይኖም፣ ክሳብ ወርሒ መስከረም ሻምፒዮን ዓለም ዝካየድ ኣብዚ ማእከል መሰልጠኒ ብውድድራት ዝተሰነየ ናይ ሓሳብን ቴክኒክን ስልጠና ክወስዱ እዮም። ቅድሚ ሕጂ ዓወት ኣማንን ያፌት ሙልጌታን ኣብዚ ማእከል መሰልጠኒ ከም ዝነበሩ ዝዝከር ኮይኑ፣ ዓወት ኣማን ካብቶም ዘካየዶም ውድድራት ብርክት ዝበሉ ዓወታት ሓፊሱ ከም ዝነበረ ይዝከር። ኬቨን ተኽለማርያም ኣብ ወርሒ ለካቲት ናይዚ ዓመት ኣብ ጨንፈር UCI ደቡብ ኣፍሪቃ ንሓደ ወርሒ ኣብ ዝነበረሉ እውን ብሉጽ ዓወታት ከም ዘመዝገበ ናይ ቀረባ ተዘክሮታት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።